አርስተ ዜና ኢትዮጵያውያን አበ ጎበታት ጉባ ዝሰርሕዎ ዳግማይ ዓድዋ ዜጋታት ኢትዮጵያን አፍሪካን ገድሉን ታሪኹን ብዓይኖም ክዕዘቡ ቀዳማይ ሚኒስትር አብይ አሕመድ ጻውዒት አቕሪቦም ምልክት ህብረ ብሔራውነት ኢትዮጵያውያን ዝኾነ ዓብይ ግድብ ህዳሴ ተዛዚሙ ንምረቓ ምብቅዑ ትኩረት ዓለም ለኸም መራኸብቲ ሓፋሽ ሂቦም ደቡብ ሱዳን ኣብ ቀረባ እዋን ሓይሊ ካብ ዓብይ ግድብ ህዳሴ ኢትዮጵያ ንምርካብ ስምምዕነት ክትፍጽም እያ ክብሉ ፕሬዚዳንት ሳልቫኪር ማያርዲት ተዛሪቦም ሰላም ጥዕና በለይ ዝኸርኩም ተመልከትና ከመይ ተምሲኡ ልክዕ ሰዓት ሓደ ኮይኑ ከም ትልሙድ ነሰዓት ተዳለው ዜናታት ሒዘ መጽ ኣለኹ ዜናታት እንዳምራሕኩም ሳኹም ጸንሕ ኣነ ብርሃን ፍሳም ፈለማ ናብ ሓጸር ዜናታት ቀዳማይ ሚኒስትር አብይ አሕመድ መግለጺ ህብረ ብሔራውነት ኢትዮጵያውያን ዝኾነ ዓብይ ግድብ ህዳሴ ኢትዮጵያ ሎማዓንቲ ተመሪቁም ናይ ኢትዮጵያውያን ናይ ዘመናት ሕራነ ዝነበረ ዓብይ ግድብ ህዳሴ ኢትዮጵያ ህንጸቱ ተዛዚሙ ስነ ስርዓት ምረቑ ሎሚ ኣብ ጉባ ተሳሊጡሎም ኣብቲ ስነ ስርዓት ምረቓ ቀዳማይ ሚኒስትር አብይ አሕመድ ኣፈ ጉባኤ ቤት ምክሪ ፌደሬሽን ኣገኘሁ ተሻገር ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎን ምክትል ቀዳማይ ሚኒስትር ተመስገን ጥሩነህን ተረኺቦም ከምኡውን ፕሬዚዳንት ኬንያ ዊልያም ሩቶ ፕሬዚዳንት ጅቡቲ እስማኤል ኦማር ጊሌን ካልኦት መራሕቲ ሃገራት ኣፍሪካን ተረኺቦም እዮም ቀዳማይ ሚኒስትር አብይ አሕመድ ንመዓልቲ ብራኸ ምልክቶም ዝስዕብ መልእኽቲ ኣመሓላሊፎም ኢትዮጵያ ተላዒላ እያ ድሕሪ ሕዚ ንድሕሪት ኣይትምለስን እዚ ጉዕዞ ብራ ከዓ ብዘላቒ ቁጠባዊ ዕቤት ዝተሓገዘ ክኸውን ኣለዎ ብፍላይ ድማ ኣብ ዓውድታት መዓድን ቱሪዝም ሕርሻ መፍራይነትን ኣይሲቲን ዕዙዝ ውፅኢታት እናመዝገብና ክንቅጽል ኢና ንዕቤትና ሓጋዚ ዝኸውን ሃፍቲ ምፍጣርን ኣታዊ ምእካብን ይግበአና ዕቤትና ዘፈልፍሎ ኣታውን ሃፍቲ ብዝግባእ ምእካብን ምዕቋርን ንሽቶ ምዕባለና ክንጥቀም ኣለና ዝጀመርናዮ ሪፎርም ማክሮ ኢኮኖሚ ብምቅልጣፍን ብምዕዋትን ብራኸ ኢትዮጵያ ናብ ዘላቒ ምዕባለ ንኽልወጥ ክንገብር ኢና ኢሎም ከም ጎረቤት ሃገራት ንሓበራዊ ዕቤትና ብምትሕባር ምስራሕ ትፅቢት ይግበረልና ክብሉ ፕሬዚዳንት ሶማሊያ ሓሰን ሼክ መሐሙድ ገሊጾም ፕሬዚዳንት ሶማሊያ ሓሰን ሼክ መሐሙድ ኣብቲ ስነ ስርዓት ምረቓ ዓብይ ግድብ ህዳሴ ተረኺቦም ኣብ ዘመሓለፎ መልእኽቲ ዓብይ ግድብ ህዳሴ ብምምራቑ ኢትዮጵያውያን እንኳዕ ደስ በለኩም ኢሎም ኣብቲ ስነ ስርዓት ምረቓ ብምርካቦም ከም ዝተሓገሱ ብምግላጽ ምረቓቲ ግድብ ነቲ ዞባ ኩርዓት ከም ዝኾነ እውን ጸሪሖም ምዛምቲ ግድብ ኢትዮጵያ ትኸዶን ዘላ ጉዕዞ ብልጽግና ወሳኒ ከም ዝኾነ እውን ሓቢሮም ድሌት ሶማሊያ ግልጽ እዩ ዝበሉ ቶም ፕሬዚዳንት ብምትሕባር ምልማዕን ምዕባይን እዩ ኢሎም ኢትዮጵያ ብናይ ባዕላ ዓቕሚ ዘሳለጠቶ ስራሕ ዓብይ ታሪኽ ከም ዝኾነ ብምሕባር ንሃገሮም ዝጠቅም ተበግሶ ከም ዝኾነ እውን ኣረዲኦም ዜናና ይቕጽል ደቡብ ሱዳን ኣብ ቀረባ እዋን ሓይሊ ካብ ዓብይ ግድብ ህዳሴ ኢትዮጵያ ንምርካብ ስምምዕነት ክትፍጽም እያ ክብሉ ፕሬዚዳንት ሳልቫኪር ማያርዲት ተዛሪቦም እቶም ፕሬዚዳንት ኣብ ስነ ስርዓት ምረቓ ዓብይ ግድብ ህዳሴ ኢትዮጵያ ብዘመሓለፎ መልእኽቲ ኣብ ኣፍሪካ ፈላማይ ዓብይ ሃይድሮ ኤሌክትሪክ ግድብ ተሃኒጹ ብምዛሙ እንኳዕ ደስ በለኩም ኢሎም እቲ ግድብ ካብ ኢትዮጵያ ሓሊፉ ንጎረባብቲ ሃገራት ተረባሕቲ ሓይሊ ኤሌክትሪክ ከም ዝገብር ብምሕባር ኣብ ቀረባ እዋን ሃገሮም ሓይሊ ኤሌክትሪክ ንምርካብ ዘኽእላ ስምምዕነት ምስ ኢትዮጵያ ከም እትፍጽም እውን ሓቢሮም ኣሎም
ምልክት ሕብረ ብሔር ብሔራውነት ኢትዮጵያውያን ዝኾነ ዓብይ ግድብ ህዳሴ ተዛዚሙ ንምርቃ ምብቅዑ ትኩረት ዓለም ለኸ መራኸብቲ ሓፋሽ ስሒብሎም እቲ ኩነታት ካብ ዝፀብፀባ መራኸብቲ ሓፋሻት ቢቢሲ ሮይተርስ አሶሺየትድ ፕሬስ አልጀዚራ ፍራንስ 24 ዴይሊ ኔሽንን ተፀራሕቲ እዮም ቢቢሲ ኩርዓት ኢትዮጵያውያን ክብል ዝገለጾ ዓብይ ግድብ ህዳሴ ኢትዮጵያ ብዕሊ ምምራቑ ፀብፂብሎም ኢትዮጵያ ንሚልዮናት ሓይሊ ኤሌክትሪክ ተረባሕቲ ንምግባር ዝግበር ገዚፍ ግድብ ሃኒፃ ዛዚማላ ክብል ድማ ፍራንስ 24 ፀብፂቡ እዩ ኢትዮጵያ ንሚልዮናት ሓይሊ ኤሌክትሪክ ምብፃሕ ዝኽእል ኣብ ኣፍሪካ እቲ ዝዓበየ ግድብ መፈልፈሊ ሓይሊ ኤሌክትሪክ ኣመሪቓ ክብል ሮይተርስ ፀብፂቡሎም አሶሺየትድ ፕሬስ ኢትዮጵያውያን ተስፋ ዝገበርሉ ናይ ኣፍሪካ ዓብይ ግድብ ተሃኒፁ ተዛዚሙ ክብል ዝፀብፀበ እንትኸውን ብተማሳሊ አልጀዚራ ሲኤንቢሲ አፍሪካን ኤጀንሲ አናዶልን ቱርክን ብዛዕባ ምረቃ ዓብይ ግድብ ህዳሴ ኢትዮጵያ ዝፀብፀቡ ዓለም ለኸ ሚድያታት ኮይኖም ኣለዉ دچي انجفنون ادوا اورغاو كي ابوتي كنيارت هرنس انجفنون مركنايرا مد سبوحدا ايو دسين قعمها ايثيوبيا مد سبوحدا ايو تاغيرين قلبيدا ايثيوبيا انغو عيدنا ما اينا نسينين اسغو بيحرين كن وين ادب عرشدا ايثيوبيا كل دويل مكلهنا انفداكي قبتاقلي مسحب العقفني በመሪዎቿ የታሰበ በመሪዎቿ የተጀመረ በመሪዎቿ የተጠናቀቀ ነገር ግን በኢትዮጵያውያን ፍጹማዊ አንድነት እውን የሆነ ለትውልድ ጥያቄ መልስ የሰጠ ፕሮጀክት ኣብ ዓድዋ ኣየታትና ተሓባቢሮም ጸላኢ ነበረ ከም ዝገበርዎ ኩሉ ዓብይ ግድብ ህዳሴ ኢትዮጵያ እውን ናይ ዘበና ዓድዋ እዩ መግለጽ ሓድነትናን ጽንዓትናን እንኳንም መስዋዕት ከፈልን እንኳንም ተባበርን ይህ ለኛ ዳግማዊ አድዋ ነው በሁሉም ኢትዮጵያውያን ለመላው ኢትዮጵያውያንና አፍሪካውያን የተገነባ ነጋችንን ያበራ ነውና ታላቁ የኢትዮጵያ ህዳሴ ግድብ ማድ ዜና በምክታል ትርከው ተመልከቲ ሕዝድማ ብዝርዝር ናብ ዝሓዝናዮም ዜናታት ከሕልፈኩም ኢትዮጵያውያን ኣብ ጎበታት ጉባ ዝሰርሕዎ ዳግማይ ዓድዋ ዜጋታት ኢትዮጵያን አፍሪካን ገድሉን ታሪኹን ብዓይኖም ክዕዘቡ ቀዳማይ ሚኒስትር አብይ አሕመድ ጻውዒት አቅሪቦም ግድብ ህዳሴ ታሕቶ ተፋሰስ ሃገራት ንምጉዳእ ዝዓለመ ዘይኮነስ ዕቤትን ምዕባልን ኢትዮጵያ ኢሉውን ታሪኽ ጸለምቲ አፍሪካ ዝቀይር እዩ ኢሎም ኣለዉ አባዲ ደመቀ ዝርዝር ኣለዎ ታሪክ ሰርተን ታሪክ ላይ ቆመን ለማውራት በቅተናል ህዳሴ ለኢትዮጵያ ብቻ ሳይሆን ለጥቁር ህዝቦች በሙሉ ምድር እስክትሰበሰብ ታሪክ ሆኖ የሚኖር ታላቅ ገድል ነው أبي قدب الداسة إثيوبيا هنسة تفتصيمو بعل تمرقو تيس نسرعات مدرة زسمعو قدامي منيستر أبي أحمد أبي قدب الداسة فلاماي أبي سرح تسلم تزبتات مخانو حبيرم زي أبي قدلن تاريخن إثيوبياويان كلهم زيغاتات إثيوبيان أفريكاويان اتي قدب بأكال ترخيبهم كريو وطويعهم ملا إثيوبياويان بيتين يوم أملكاكت بالنور የኔ ምኞትና ጸሎት ኢትዮጵያዊ ይህንን ገድል ይህንን ታሪክ ይህንን ስራ ሳያይ እንዳያልፍ ብቻ ነው ምኞት መላ ኢትዮጵያውያን ኣብ ዝኾነ ኣረኣያና ሃሉ ናተይ ጸሎትን ትምኒትን ኩሉ ኢትዮጵያዊ እዚ ገድሊ ታሪክ ዓብይ ስራሕ ብዓይኑ ኸይረኣየ ከይሓልፍ ጥራሕ እዩ ትምኒተይ ሕዳሰ ብፎቶ ኾነ ብዘረባ ምግላጽ ኣይከኣልን መጻኢኡ ዝርኢ ጥራሕ እዩ ብዝግባእ ዝግንዘቦ እዚ ወለዶ ዝሰርሖ ገድሊ
መጽኦም ክሪዎ ጸሎተይን ትምኒተይን እዩ ንጸለምቲ ህዝብታት ብምሉኦም ድማ ይጽውዕ ጸለምቲ ከም እንኽእል ከም እንዕወት ኣብ ታሪኽ ጸለምቲ ፈላማይ ስራሕ ህዳሴ እዩ ንኽእል ኢና ክንቅጽል ኢና መባል ንኽትክእሉ እዚ ግድብ መጺኹም ንኽትዕዘቡ ዕድመይ ይብጻሕኹም ዳግማይ ዓድዋ ኣብ ጎቦታት ጉባ ተሰሪሑ እዩ ዝበሉ እቶም ቀዳማይ ሚኒስትር ኢትዮጵያ ካብ ተጸባይት ናብ ለጋሲት ክትዓቢ ያይሎም ከዛሬ በኋላ ከዚች ዕለት ጀምሮ ዳግም ዓድዋ በጉባ ላይ ካብ ሎሚ ጀሚሩ ዳግማይ ዓድዋ ኣብ ጎቦታት ጉባ ወለዶ ብምስርሑ ልመና ኢትዮጵያ ስንፍና ኢትዮጵያ ደርፊ ኢትዮጵያ ኣብቂዑ እዩ ከም ሽማን ዓቕማን እትምዘነሉ ዘመን ኣብ ቅድሚያ ተዘርጊሑ ዕቤትን ብልጽግናን ኢትዮጵያ ኣይተርፍን ኢትዮጵያ ክትምዕብል እያ ኢትዮጵያ ካብ ተረዳይት ናብ ረዳይት ክትዓብያ ኣብዚ ፈላማይ መዓልቲ ምሳና ዝተረኸቡ ፈተውቲ ኢትዮጵያውያን ኢትዮጵያ ካብ ዘለዋ ሃፍቲ ካብ ዕቤታ ካብ ተስፋን ፍልጠታን ከመተካፍል ከረጋግጸልኩም ይፈቱ ኢትዮጵያ ግድብ ህዳሴ ዝሃነጸቶ ንዕቤት ምዕባልን ብርሃንን አፍሪካውያን እምበር ንታሕተዎት መፋስስቲ ሃገራት ንምጉዳ ኣይኮነን ክብሉ ቀዳማይ ሚኒስትር አብይ አሕመድ መልእክት ሕሊፎም ለታችኛው ተፋሰስ ሀገራት ወንድሞቻችን ለኑቢያ ወንድሞቻችን ለምስር ሀገር ወንድሞቻችን ኢትዮጵያ ህዳሴን የሰራችው ለመበልጸግ አካባቢውን በብርሃን ለመምራት የጥቁር ህዝብ ታሪክ ለመቀየር እንጂ ንታሕተዎት ተፋሰስ ሃገራት ኣሕዋትና ኢትዮጵያ ህዳሴ ዝሰርሐትሉ ንምዕባይ እቲ ዞባ ብምቕያርን ብብርሃን ብምምላእን ታሪክ ጸለምትን ምቕያር እምበር ንታሕተዎት ንምጉዳእ ኣይኮነን ኢትዮጵያ ናትኩም ሓቂ ከም ዘይተተርፍ ሎሚ ኣብ ቅድሚ ኢትዮጵያውያን ከረጋግጸልኩም ይፈቱ ሓቢርካ ካብ ምብላዕን ምክፋልን ወጻኢ ንሕና ተረቢሕና ካልኦት ንምጉዳእ ድሌት ስለ ዘይብልና ኣብ ቀጻሊ ኣብ ንፍጽሞም ብሓባርን ብሓድነትን ጠጠው ንኽንብል ከገንዝብ ይደሊ ኣብ ስነ ስርዓት ምርቓ ዓብይ ግድብ ህዳሴ መራሕቲ ካልኦት ሃገራት ሓዊሱ ካልኦት ላዕለዎት ሓለፍቲ መንግስትን ትካላትን ተረኺቦም ኢትዮጵያ ልዕሊ 30 ቢልዮን ዶላር ፈሰስ ዝገበረትሎም ፕሮጀክታት ልምዓት ንምህናጽ ምድላዋት ከም ዝዛዘመትን ናብ ትግብራት ሰግር ምህላዋን ተገሊጹሎም ግድብ ህዳሴ ዘፈልፍሉ ሓይሊ ዝመዓደደው ሰላማዊ ፕላን ኒውክሌር መሰረት ከም እትሕዝውን ገሊጻላ መርሃ ሰላም መረሳ ዓለም ካብ ብኽለት ሓራ ዝኾነ ፍልፍል ሓይሊ ባህጋዩ ነዚ ፍልፍል ሓይሊ መሰረት ዝገበረ ኢትዮጵያውያን ንዘበናት ጠሚምዎም ዝጸንሐ ድኽነት ንምእላይ ሰፊሕ ኣበርክቶ ዘለዎ ግድብ ህዳሴ ዛዚሞም ወጋሕታ ዝትርጉሙ ንጋት ዝመጸውሑ ገዚፍ ሃይቂ ኣብ ሉዓላዊ ግዝኣቶም ባይታ ሒዞም ምስ ብምግቢ ዓርስኻ ንምኽኣል ዝግበር ጻዕርን ቱሪዝምን እተሓሒዞም ምዕባልኦም ጉድ ንምግባር መራሕቲ ዝተፈላለዩ ሃገራት ኣብ ዝተረኸብሉ ብኽቡር ቀዳማይ ሚኒስትሮም ኣቢሎም ሎማዓንቲ ሪቫን ቆሪጾም ኣለዉ እዚ ግድብ ጠለብ ሓምለዋይ ቁጠባ ዓለምና ጉሁድ ምግባር መዳይ ነቲ ቀጠናውን ረብሓ ንምሃብ ዝተሰጠረ ከም ምዃኑ ምስ ዘየቋርጽ ምዕባለ እቲ ሃገር ዝዓቢ ጠለብ ሓይሊ ንምምላእ ኣብ ምረቓቲ ግድብ ክቡር ቀዳማይ ሚኒስትር ኣብይ ዝገለጽዎ ጠለብ ማይ ጎረባብቲ ሃገራት ንዘይምጽባእ እውን ካብ ብኽለት ሓራ ዝኾነ ዕላው ዝተገበረ መፈልፈሊ ሓይሊ ግድብ ህዳሴ ዝፍልፍሎ ሓይሊ ዝማዕዳዶ ፕሮጀክት ፕላንት ኒውክሌር ንምፍላም ዝተለመ ህቅን ንምትግባር ምድላው ከም ዘሎ ተገሊጹ እዩ ኢትዮጵያ የህዳሴን ግድብ የሚተካከል ኢትዮጵያ ንግድብ ህዳሴ ዝመዓራረ ንሰላማዊ ግልጋሎት ጥራሕ ዝውዕል ፕሮጀክት ኒውክሌር መሰረት ንምትሓዝ ኣብ ቀረባ ዓማማት ምስላት ክጅምር እያ ብኮንፈረንስ ቱሪዝም ብቐረበ ሓይሊ ማእኸል ስሕበት ንምዃን ህቅናት ሒዛ እንዳተግበረት ዝጸንሐት ኢትዮጵያ ዞባውን ኣህጉራውን ዓለም ለኻውን ጠለባት መጓዓዝያ ንምምላእ ውሕስና ቁጠባ ናብ ብራኸ ክተሰጉም ካብ ኣፍሪካ ዝገዘፈ መንገዲ ኣየር ኣብ ከተማ ቢሾፍቱ ንምህናጽ ዘለዋ ምድላዋት ካብ ተፍልጥ ቅኒ ኢላላ እዚ ባህጋ ሙሉእ ብሙሉእ ኣብ እትፍልሙ ሓድሽ ዓመት ናብ ተግባር እተስግሮ ምዃኑ ኣብቲ መድረኽ ምረቓ ክቡር ቀዳማይ ሚኒስትር ኣብይ ንህዝቦም ሓቢሮም እዮም ኢትዮጵያ በአፍሪካ ግዙፍ የሆነውን ብብርካ ኣፍሪካ እቲ ዝገዘፈን ወናንነቱ ናይ መንገዲ ኣየር ኢትዮጵያ ዝኾነ መዕርፎ ነፈርቲ ንምህናጽ ኣብ ቀረባ ስራሕቲ ክትፍልም እያ
قرب نداد مسرت بمقبر أب قطباء حسيا دعرفو بزح زفراتا يصلوا صنحة إثيوبيا زصلوا زخفة قنتها قطباء بايتا كي يتحز زمعبلو حقراتكوا غيرومو زي فولتو دقوما ندادي نداقبرت مصنحة يذكر نزت أقم بزينا أقباب المقراف زسرع مفري ندادي كتمرق مخانو تقليسو نزم مفري بعصر تعز في زبولتو خالي بروجكت أبتناي مرقا معالتي هنساتو كم التجمرون تقليس اللو بتكي سامنتات يمجمرياو يغاز فابريكا يمرقال أب قربا سمونات ناي مجمريا مفري غاز كتمرقيا أب زعلت زي مستفلاماي مفري ندادي بعاقنون بمتنون عصرت عطف زعبي كالاي مفري هنسات كجمريو دفدف ندادي بمقراب طرح زركب آتاوي خي وحدن نزبلت تمثل إثيوبيا نزفريتو ندادي زي صرتكال كاب 30 معلتي بزي زايد جيزة نابسرح كم تأتي قليس الله بزاولت لزمنات سنمن ينبرو أبز علت نموال نواهجنايو زتنحنا ندادي ناي مفلفال حلمنا جهود زجبر متعري ندادي كاب حد ورحي بزناسة خل جزء صراح كجمريو 800 حرستا أبزنبر لإثيوبيا طلب حرشة بعتوب تسوريح له وحسنا مقبل مرققات صفحت سرعة تسوريحهم أما 8 مليون دولارات كاب وشت عد خيوت مقبار قيلايا زت قبرتلا نمفرعي نتزربح زبنا ودقعي بالعلمة أنشرفو وصاي تأتو كمزز أنحت يفلتيو العلمة أنشرفو وصاي هبا زأتوتو أبا قطبا حرستوتا حاسيا كي يسعب نقرب زبنا ودقعون كم ندادي دادق قومت مزيايا أبز حلف غنى مس نيجيريا وبعل هافتي أليكو دانغوتي 400 تاوي ببعلا 600 تاوي بتو بعل هافتن واي بمبال مفري زبنا ودقعون مهناس حبرو ختام منوارو يذكر زكتام مستقل سسرحة المعات أب مفلمي اتفلو محدش عمت كم زجمر تحبير الله بزياو سمون بقربو يتفرارمنو أب كربا أوان كتابنا زعرفنا له مفري زمنا ودخي هنتاتو كجمريو أب زغلتو 5-6 عامتات بوحدو حدناتو 5 مليون منبر غابايتي نيتيبيان كهنزيوم بإثيوبيا هولدينج جروب بلا زحزتو أكسيون سوهافتا تساتفتي تركابوت نمقبار زهاقنا خبور من قستوت نقاق بمال سوميا قطبا عدنقوتهم يقلصو بحافشا حزي زيقلسو زلو تقباراتن مدلواتن فاينانسو محدرا تبلا حتى مخانون مس عالم زناببا ريفورم مسلاتا زدرخ مخانو بسفيح انداتا قلصة يركب عبي قدب داس إثيوبيا زباون كفلة أهجراون متسار قرب حيل نمجهد زي نبرة بعزو نقدم يتوسد بروجكت يوم عبي قدب داس إثيوبيا أرما هجراو حدنتن صنعة إثيوبيا ويان كوينو زي صراحة هجراو بروجكت ونيوم بريو برهانة توثق لهم ኢትዮጵያውያን ተፈጥሮ ዝዓደሎም ጸጋ ናብ ረብሓ ንምውዓል ብንዋዮም ጉልበቶምን ፍልጠቶምን ናብ ዝብርክዚ ዘብቅዕዎ ዓብዪ ግድብ ህዳሴ ኢትዮጵያ ኣርማ ሃገራዊ ሓድነትን ጽንዓትን እዩ ባና ዕቤትን ስግግርን ዘብርሀ ድልድል ቁጠባዊ ሓርነት ተስፋ ብናህሪ ዝጓዓዝ ዘይተቋረጸ ኩለ መዳያዊ ዕቤትን ኢትዮጵያ እዩ ግድብ ህዳሴ ከውሃ ውስጥ ካብ ውሽጢ ማይ ጭንቀት ሓዘን منصر تراي ايكونن كترف غيرنا كاب وشت زي برهان اينا اوطينا برهان دما هيوتيو نفسيو كابزي قدب برهانيو واتيوم كابزي قدب ورقن حمدن تاريفو تراي زي كونس ببزوح صلمات نستوحاطون عبدخنت نزلون حزبتات برهانيو تزرغيحلوم ኢትዮጵያ ዝሃነጸቶ ግድብ ንትሕቶት ኮነ ላዕሎት ሃገራት መፋሰስ ሩባ አባይ ዘስዕበለን ጉዳት ከም ዘየለ ገና በአጋዕላዊ ዝገበረት እንትትኮን ኳዳስ ማይ ሩባ አባይ በፍትሐውነት ንጠቀመሉ ዝብል ጽኑዕ መርገጽያ ሒዛ ዘሊቃያ ዳሴን ስንጀምር በጣም ብዙ ችግሮች ያጋጥሙ ነበር በተለይ ከጎረቤት ሀገሮቻችን ከታች ህዳሴ ክንጅምር ከለና ካብ ታሕቶት ሃገራት መፋሰስ ዝለዓሉ ብዙሓት ሓቅነት ዘይብሎም ሕሜታት ነይሮም እዮም ኢትዮጵያ ከም ትጎዶም ዝገልጹ ህዳሴ ምስርሑ ከም ዝሃስዮም ዝገልጹ ዝተፈላለዩ ወፍርታት ፕሮፓጋንዳ ይካይዱ ነይሮም እዮም ኢትዮጵያ ድማ ሓይሊ ድሕሪ ምፍልፋል እቲ ማይ ተመሊሱ ከም ዝኸደ ዘይጎድኦም ንምዃኑ ትገልጽ ነይራ እያ ኣብዚ ጉዳይ እዚ ኣብ ዓለም ለኻዊ መድረኽ ንምዝታይ ቅርብቲ ምዃና ትገልጽ እውን ነይራ ካብዚ ብምፍጋስ ህዳሴ እንትጅመር ዓለም ለኻውያን ክኢላታት ተዓዲሞም ህዳሴ ጸገም ከም ዘይፈጥር ዝጎልህ ጽዕንቶ ከም ዘይፈጥር ደረጃ ሓልዩ ዝህነጸ ግድብ ምዃኑ
ዝተቐመጠ ሰነድ ማሕበረሰብ ዓለም ዝረኣዮ ጉዳይ እዩ። ሁሉም ዓለም አቀፍ ማህበረሰብ ያየው ጉዳይ ነው። ኢትዮጵያ ምስ ጎረባብታ በመሰረተ ልምዓት ዶብ ሰገር ጽርግያ ባቡሩን ዝርግሐ ኤሌክትሪክን ዞባዊ ውህደት ኣብ ምብራኽ ብጽሒታ እናፈጸመት መጽያ ዓብዪ ግድብ ህዳሴ ኢትዮጵያ ክፍለ አህጉራዊ ምትእስሳር ቀረብ ኃይል ንምግሃድ ዝነበራ ጉዕዞ ንቅድሚት ዝወስድ ፕሮጀክት እዩ። የአፍሪካውያን የጋራ ተጠቃሚነትን የሚያረጋግጥም የጋራ ፕሮጀክታችን ነው። ሓበራዊ ተረባሕነት አፍሪቃ ዘረጋግጽ ናይ ሓባር ፕሮጀክትና እዩ። እዚ ብዘሎ ኩነታት እንትንዕዘብ ካብ ግድብ ህዳሴ ብዝፍልፍል ሓይሊ ንሱዳን፣ ንጅቡቲን ንኬንያን ሓይሊ ምልኣኽ ጀሚርና ኢና። ስለዚህ ብናተይ እምነት ሓበራዊ ፕሮጀክት አፍሪቃውያን ዞባዊ ቁጠባዊ ምትእስሳር አፍሪቃውያን ዘጠናኽር ፓን አፍሪቃዊ ፕሮጀክት እዩ እንተተባህለ ምግናና ይኸውንን ምስ ጎረባብትና እናተኣሳሰርና ሓበራዊ ተረባሕነትና እናረጋገጽና ኢና ንርከብ። ኢነርጂ የማመንጭ ደግሞ በፋይዳነት ለኢትዮጵያ ብቻ ሳይሆን ለጎረቤት ሀገሮችም ኦልሬዲ ብረብሓ ምፍልፋል ሓይሊ ንኢትዮጵያ ጥራሕ ከይኮነስ ንጎረባብቲ ማለት ኬንያ ሱዳንን ጅቡቲን ዝተኣሳሰራሉን ካልኦት እውን ዝስዕባሉን ሓይሊ እናሃበ ዝርከብ ግድብ እዩ። ዓብዪ ግድብ ህዳሴ በብዓመቱ ከባቢ 15760 ጊጋዋት ሰዓት ሓይሊ የፈልፍል። እዚ ብገንዘብ እንትትመን በብዓመቱ $1 ቢልዮን እቶት የበርክት ማለት እዩ። ሃገራዊ ቀረብ ሓይሊ ኤሌክትሪክ ብምብራኽ ዝለዓለ ተራ ዘለዎ ግድብ ህዳሴ ኢንዱስትሪታት ብምንቅስቃስን ዘፈር ግልጋሎት ብምስላጥን ዕቤት ሃገራዊ ቁጠባ ኣብ ምንቕቓሕ ዘይትካእ ግደ ኣለዎ። ግድብ ህዳሴ ፍልፍል ልዑል ሃፍቲ ዓሳ እውን እዩ። ዓብዪ ግድብ ህዳሴ ብውሕዱ 33 ዝተፈላለዩ ዓሌታት ዓሳ ዝርከብሉ ክብደቶም ክሳብ 80 ኪሎግራም ዝምዘኑ ዓሳታት ዝሓቆፈ ዕቑር ገጸ በረከት ቱሪዝም ሒዙ ዝመጸ ቋሚ ጥሪት ኢትዮጵያውያንን ሃፍቲ አፍሪካውያንን እዩ። ዓብዪ ግድብ ህዳሴ ኢትዮጵያ ኣብ ብርኪ ምምራቕ ምብጽሑ ባታ ከም ዝፈጠረሎም ልኡል ራእሲ መንገሻ ስዩም ተዛሪቦም እቲ ግድብ ብቕብል ወለዶ ኣብዚ ብርኪ ምብጽሑን ኣፍሪካ ድማ ናይ ባዕላ ዕድል ክትውስን ከም ዘኽእልን እውን ተዛሪቦም ኣለዉ። ናዝሬት በሪሁ ኣብ ህንደሳ ዘመናዊ ፕላን ከተማታት ኢትዮጵያ ርኡይ ግደ ዝነበሮም ኣብ ዘበነ ስልጣን ሃፀይ ሃይለስላሴ ሚኒስትር ስራሕን መራኸብን ካብ 1954 ክሳብ 1966 ድማ ኣመሓዳሪ ሓፈሻዊ ግዝኣት ትግራይ ኮይኖም ዘገልገሉ ራእሲ መንገሻ ስዩም ዓብዪ ግድብ ህዳሴ መንፈስ ኣይከኣለን ኢትዮጵያውያን ዝሰበረን ምትሕባር ኢትዮጵያውያን ክብ ዘበለን ምዃኑ ብፍሉይ ምስ ኢቲቪ ትግርኛ ብዝነበሮም ጻኒሕት ገሊጾም እቲ ግድብ ምግዳቡ ካብ ኢትዮጵያውያን ሓሊፉ ንጎረባብቲ ሃገራት እውን ዓብዪ ረብሓ ዘለዎ ምዃኑ ተዛሪቦም እዮም። ከመይ ጌርካ ግድብ ክግደብ ይከኣል ብዝብል ዓይነት ብዙሕ ውፃእ ወረድ ነይርዎ እዩ። እንተኾነ እውን ነቱ ውፅእ ወረድ ኩሉ ህዝቢ ተኣኪቡ ብተኻለ መንገዲ ኣዋፂ ክሰርሕ ኣለዎ ብዝብል ወታደር ይኹን ፖሊስ ይኹን ሓረስታይ ይኾነ ማንኛውም ነጋዳይ ይኾነ ብሙሉኡ ህዝቢ ከም ዘዋፅእ ተገይሩ ብእግዚአብሔር ቸርነት ነቱ መዓልቱ ትበፅሕ ተሎ ብትግድብ ምጅማር ተጀመረ ብኢህአዴግ ዘመነ መንግስቲ እዩ። በአቶ መለስ ዜናዊ ባሪኮም እሽዑ ቀፂሉ ተብክዕ ለምለማይ ዶክተር አብይ መሐመድ እግዚአብሔር ዕድል ገይሮምሎም ብናቶም ጊዜ ድማ ተመሪቁ እዩ። ንኢትዮጵያ ህዝቢ ጠቒሙስ ንሱዳን ንግብፂ ብጣዕሚ ዓብዪ ጥቕሚ ክህብ ዝኽእል ግድብ ተሰርሐ። ዓብዪ ግድብ ህዳሴ ቅድሚ ሕዚ ዝነበሩ ኣቦታት ከም መውሓሲ ሰላምን ድሕንነትን ይጥቀምሉ ምንባሮም ንድሕሪት ምልሲሎም ከም ዝስዕበ ዝኻኽሩ ኣባይ ዓብዪ ታሪክ ዘሎ እዩ። ኣቦታትና ቅድሚ ሎሚ ይጥቀምሉ ነበሩሉ መፈራርሒ ኮይና እንድሕር ፀጥታ ዘይገበርኩምና በፅቢፅኩምና በዙይ ክንዓፀልኩም ኢለና ተባሃለ ኣቦታትና ነገስታት ብዙሕ ግዜ እናፈራርሑ ዋልታ ገይሮምዋ ዝነበሩ እዮም። እዚ
ብጣዕሚ ደስ ክብለና ዝግባእ ታሪክ ዘለዎ እድል ዘጋጠመና እቲ መንግስቲ እውን እንተኾነ ብቱ ጀመሮ ጨርሱ ተኸቲሉ እቲ ዓለም ዝባረኸ ቦታ ኣብቲ ኣባይ ኣብቲ ምብፅሑ ንወደፊት እውን ንትውልዲ ክጠቅም ዝኽእል ንኣና ጥራይ ዘይኮነ ንጎረቤትና ንዓለም እውን ብልምዓት ተኻፈልቲ ምዃንና ዝምስክር እዩ ራእሲ መንገሻ ኢትዮጵያውያን ሓድነቶም ብምስጣም ሰላም ከውሕሱ ከም ዝግብኦም እውን ይሕብሩ እግዚአብሔር ባዕሉ ይሓልወልና እቲ ዝጀመረ መጨረሻ ይፅሕልና ህዝብና እውን ተባረኸ ካብቲ ዘሎ ምትሕብባር ሕብረት ክፈጥረልና ሓንቲ ኢትዮጵያ እንዳኽቢርና ካብቶም ኣቦታት እናተረከብናዮ ከምኡ ድማ ንትውልድና ክነርክቦ ይግበአና እዩ ኩልኻቱም ናይ ሰላም ዘመቻ ተቢሉ ዝበሃል ዘሎ ኸዚ ምትሕብባርና መምኻርና ንዙይ ስለ ዝኾነ እግዚኣብሔር ፍቓዱ ኮይኑ ብምሕረቱ ዓለም የድሕነና እቲ ኸዚ ዘሎ ንሰምዖ ዘለና መዓታት በብቦትኡ ባዕሉ ዝሒሉ ተውቅዕ ንሰላም የውርደልና ንዓለም ንኩሉ ፈጣሪ ትዕግስቲ ኮይኑ የብለና መንግስትና ህዝብና ብጥዕናን ብሰላምን ይሓልወልና ኣሜን ግድብ ህዳሴ ኣብ ብርኪ ምምራቕ በፂሑ ምርኣዮም ፍሉይ ስምዒት ከም ዝፈጠረሎም እውን ገሊፆም እዮም ኢትዮጵያ ብኩሎም ዘፈራት ልምዓት ኣብ ምንስእራር ከም እትርከብ ወሃብ ትርኢቶ ነበርቲ ከተማ ኣርባ ምንጭ ገሊፆም እቶም ወሃብ ትርኢቶ እዚ ዘመን ምንስእራር ኢትዮጵያ ኮይኑን ክቕፅል ኩሉ ዜጋ ብፅሒቱ ክዋፃእ ፃውዒቶም ኣቕሪቦም ኣለዎም ሙሉ ብርሃን ግርማ ዘራሪባቶም ኣላ ተኻትና ንመለስ ከለውጡ በኋላ የነበረው የአገራችን ለውጥ ድሕሪ ለውጢ ናይ ሃገርና ምዕባልን ምንስዕራርን ብጣዕሚ ዘድንቕ እዩ ኣብ ሃገርና ብዘደንቕ ኩነታት ዝለዓለ ውፅኢት ኣብ ልምዓት እናተመዝገበ እዩ ዘሎ መንግስቲ ለውጢ ስራሕ እናተሰርሐ ከም ዘሎ እዩ ዝሕብር ልዕሊ እዚ ሃገርና ንኽትዓቢ ድማ ኩሉ ብፅሒቱ ይዋፃእ ሃገርና ተስፋ ኣለዋ ኣብ ዝተፈላለዩ ከባቢታት ዘለዉ ስራሕቲ ልምዓት ነዚ ይሕብሩ እዮም ድጌቱ በጣም ዕቤትና ብጣዕሚ ዘደንቕ እዩ ሃገርና ኣብ ምንስዕራር ከም ዘላ እቶም ዝህንፁ ፕሮጀክትታት ምስክር እዮም ከተማታት እውን ኣብ ለውጢ እዮም ዝርከቡ ከም ቻይና ሃገርና እናዓበየት እያ ተበልኩ ምግናን ኣይኮነን እዩ አዎ በትክክል መሰረታዊ ጥያቄ ነው እወ ብትክክል መሰረታዊ ሕቶ እዩ ሃገርና ዓበያ እያ ንምእማን ብዘጸግም ኩነታት ኣብ ምዕባለ እያ ትርከብ ነዚ ብምርኣየ እውን ዕድለኛ እየ ንኩሎም ኢትዮጵያውያን እንኳዕ መዓልቲ ምንስዕራር ኣብፅሕኩም ምባል ይፈቱ እንግዲህ ኢትዮጵያ በአሁኑ ጊዜ ላይ ኢትዮጵያ ኣብዚ ሕዚ እዋን ኣብ ጽቡቕ ዝበሃል ምንቅስቓስ እያ ትርከብ መንግስትና ብጣዕሚ ቀይርዋ እዩ ሃገርና ኣብ ኩለ መዳይ ብዝጭበጥን ብዝረኣይ ብርኪ ዓበያ እያ ክቡራት ተመልከትቲ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም ኢትዮጵያውያን ኣብ ጎቦታት ጉባ ዝሰርሕዎ ዳግማይ ዓድዋ ዜጋታት ኢትዮጵያን አፍሪካን ገድሉን ታሪኹን ብዓይኖም ክዕዘቡ ቀዳማይ ሚኒስትር አብይ አሕመድ ፀዊዖም ምልክት ህብረ ብሔራዊ ኢትዮጵያውያን ዝኾነ ዓብይ ግድብ ህዳሴ ተዛዚሙ ንምርቓ ምብቅዑ ትኩረት ዓለም ለኸ መራኸብቲ ሓፋሽ ስሒቡ ደቡብ ሱዳን ኣብ ቀረባ እዋን ሓይሊ ካብ ዓብይ ግድብ ህዳሴ ኢትዮጵያ ንምርካብ ስምምዕነት ክትፍጽም እያ ክብሉ ፕሬዚዳንት ሳልቫኪር ማያርዲት ተዛሪቦም ባርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ዓዚና ነመስገን ሰላም